ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓውኩም ሰላሓዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን እየ። ሎሚ ድማ ንዝበለጸ መዓልቲ ዝበለጸ ቃል ንካፈለሉ ፕሮግራምና ንጎ ንጎ ዝወርድ እዩ። ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈል ኢና። ሎሚ እንካፈሎ ቃል ከምዚ ዝብል እዩ። ጽልዋ ስም ኣብ ህይወት ዝብል እዩ። ጽልዋ ስም ኣብ ህይወት። ስምኩም ክሳብ ክንደይ ኣብ ህይወትኩም ጽልዋ ከም ዘለዎ ትፈልጡ? ትጽውዕሉ ስም፣ ትጽውዕሉ ሳጓ ኣብ ህይወትኩም ክሳዕ ክንደይ ዓቢ ተራ ከም ዘለዎ ትፈልጡ? ርኢኹም፣ ሎሚ ናይ ስምኩም ጽልዋ ምስ በረሀልኩም፣ ቀዳማይ ክትገብርዎ ዘለኩም ድሕሪ እቲ ትምህርቲ ስምኩም ትርጉሙ ፍለጥዎ። ምኽንያቱ ብጣዕሚ ኢምፖርታንት እዩ። ትጽውዕሉ ሳጓ ትርጉሙ ፍለጥዎ። እንተ ደኣ ትጽውዕሉ ሳጓ ትርጉሙ ሕማቕ ተኾይኑ፣ ስምኩም ትርጉሙ ሕማቕ እንድሕር ኮይኑ፣ ካብቲ ሓደ ኣብ ህይወት ብሕማቕ ጎደና ክትከዱ ዝገብረኩም ዘሎ ንሱ እዩ። ምኽንያቱ ስምና ምስ ገዛእ ርእስና፣ ምስ ባህሪናን ምስ መጻኢናን ዝተተሓሓዘ እዩ። ምኽንያቱ ደጋጊምና ንጽውዐሉ መጸውዒና ስለ ዝኾነ ኣብቲ ናትና ባህሪ ዓቢ ተራ እዩ ዘለዎ። ኣብ ገዛእ ርእስና ዓቢ ተራ እዩ ዘለዎ። ኣብ መጻኢና ኸዓ ዓቢ ተራ እዩ ዘለዎ። መጽሓፍ ቅዱስ ቀዳማይ ሳሙኤል ምዕራፍ 25 ካብ ጥቕሲ 23፣ ኣቢጋኤል ድማ ንዳዊት ምስ ረኣየቶ ቀልጢፋ ካብ ኣድጊ ወረደት፣ ኣብ ቅድሚ ዳዊት እውን ብገጻ ተደፊኣ ናብ ምድሪ ፍግም በለት። ኣብ እግሩ ወዲቓ ኸኣ በለቶ፣ ኣታ ጐይታይ፣ እዚ ኣበሳ እዚ ኣባይ ይኹን በጃኻ፣ ገረድካ ኣብ እዝንኻ ትዛረብ ዘረባ ገረድካ እውን ስማዕ። ጐይታዬ፣ ኣብዚ ናይ ብልያል ሰብ ኣብ ናባል ልቡ ኸይወድቕ እልምን ኣለኹ። ስሙ ናባል እዩ እሞ ጽላለ ኣለዎ። ርኢኹም፣ ስሙ ናባል እዩ እሞ ጽላለ ኣለዎ። ምኽንያቱ ናባል ጽቡቕ ትርጉም ስለ ዘይብሉ። እሲ ናባል ንገዛእ ርእሱ እቲ ምስ ጽላለ ዝተተሓሓዘ ስለ ዝኾነ፣ ምስ ክፉእ ነገር ዝተተሓሓዘ ስለ ዝኾነ፣ ፉል ማለት ስለ ዝኾነ፣ ሕማቕ ዝተባላሸወ ነገር ስለ ዘለዎ እቲ ስም። ረእዩ። ናባል እዩ እሞ ስሙ ኢላቶ። ጽላለ ኣለዎ። ከምቲ ስሙ ንሱ ከምኡ እዩ። ኣነ ገረድካ ግና ነቶም ዝለኣኽካዮም ናይ ጐይታይ ኣጉባዝ ኣይረኣኩዎምን። ናባልሲ ኢላቶ፣ ስሙ ናባል እዩ እሞ ንሱ ኸኣስ ከም ስሙ እዩ ኢላቶ። ኣይገርመኩምን? ናባል ስሙ ክፉእ ስለ ዝኾነ እሱ ኸኣ ንባዕሉ ክፉእ ሰብ እዩ ነይሩ። ብጣዕሚ ክፉእ ሰብ እዩ ነይሩ። ብጣዕሚ ሕማቕ ሰብ እዩ ነይሩ። ሕማቕ ባህሪ፣ ክፉእ ባህሪ እዩ ነይርዎ። ዋይ ተተባሃለ ናባል ንባዕሉ ትርጉሙ ክፉእ ስለ ዝኾነ። ስለዚ ናባል ባህሪኡ ሕማቕ ክኸውን፣ ክፉእ ክኸውን ካብቲ ሓደ ዝገበሮ ስሙ እዩ። ምኽንያቱ ስሙ ንባህሪኡ ተቋጻጺርዎ ነይሩ። ዳትስ ዋይ ካብቲ ክፉእ ትርጉም ናይ ስሙ ዝተላዕለ ባህሪኡ ክፉእ ነይሩ፣ ሕማቕ ሰብ ነይሩ። ስለዚ ኣቢጋኤል ሰበይቱ እዚ ነገር ተረዲኣቶ ነይራ። ንዳዊት ስለ ዝበደሎ ናባል፣ ዳዊት ንናባልን ንቤተሰቡን ኩሉ ኸጽንት ኢሉ ምስ ወደአ፣ ኣቢጋኤል ኣብ ቅድሚ ዳዊት ተንበርኪኻ ለሚናቶ፣ በጃኻ ኣብ ልዕሊኡስ ኢድካ ኣይተብል፣ እዚ ናይ ቢልያል ሰብ ንሱ እኮ ከም ስሙ እዩ ኢላቶ። ናባል ደይኮነን ስሙ ኢላቶ፣ ከም ስሙ እዩ ኸኣ ንሱ ኢላቶ። ኣይገርመኩምን? ኣይገርመኩምን ኣሕዋት? ኩልኹም ከም ስምኩም ምዃንኩም ከይትርስዑ። እንተ ደኣ ስምኩም ሕማቕ ትርጉም ኣለዎ ኮይኑ፣ መጀመርታ ንስኹም ኢኹም ሕማቓት ትኾኑ። ኣባኹም እዩ ሕማቕ ስራሕ ዝሰርሕ። ቀጺሉ ኸኣ ንመጻኢኹም ኩሉ እዩ ደባላሽወልኩም። ንምንታይ ይመስለኩም እግዚኣብሔር ኣብ መጽሓፍ ቅዱስ ኣስማት እንዳቐየረ ዝኸይድ ነይሩ? ምኽንያቱ ናብቲ ኸብጽሖም ደልዩ ዘሎ ንኸብጽሖ ኣስማቶም ብቑዕ እንድሕር ደይ ኮይኑ ንዕኡ ዝበቅዕ ስም ሂቦም ነይሩ። ንኣብነት ያዕቆብ መታለሊ እዩ እቲ ስም ንገዛእ ርእሱ ትርጉሙ። ነገር ግን እግዚኣብሔር ከሳግሮ ስለ ዝደለየ ሓደ ለይቲ ምስ ኣምላኽ ምስ ተራኸቡ ኣምላኽ ሓቲትዎ ኣብ ዘፍጥረት ምዕራፍ 32፣ መን እዩ ስምካ ኢልዎ፣ ያዕቆብ ኢልዎ። በል ኢልዎ፣ እስራኤል ኢኻ ካብ ሎሚ ኢልዎ። እሲ እስራኤል ኢኻ ካብ ሎሚ ኢልዎ። ንኣብርሃም ኣቦ ብዙሓት ክገብሮ ምስ ደለየ፣ ካብታ ኣብራም ትብል ዝነበረ ስም ሃ ኣይነበረታን ኣብ ማእከል። ሃ እንተ ደይብላ ትርጉማ ካልእ እያ ክትከውን። ስለዚ እንታይ ኢልዎ? ኣብርሃም ቀይርዎ ስሙ። እንታይ ማለት እዩ? ኣቦ ብዙሓት። ንምንታይ እግዚኣብሔር ኣስማት እንዳቐየረ ዝኸይድ ነይሩ? እግዚኣብሔር ኣስማት እንዳቐየረ ዝኸይድ ዝነበረ ስም ኣብ ህይወት ሰብ ዓቢ ጽልዋ ከም ዝፈጥር ይፈልጥ እዩ። ስሞም ከይተቐየረ ናብቲ ክበጽሕዎ ደልይዎም ዘሎ ከም ደይበጽሑ ይፈልጥ እዩ። ገለ ገለ ሰባት ሽግር ኮይኑኩም ዘሎ ስምኩም እዩ። ገለ ገለ ሰባት ሒዝኩም ዘሎ ሳጓኹም እዩ። እንታይ ይገድሽኩም? መጻኢኹምን ርእስኹምን እንዳባላሹ ሳጓ ተሰኪምኩም ትኾኑ። ጓሓፍዎ፣ ደርብይዎ፣ ደይጠቅም ሳጓ እንድሕር ኮይኑ ሰብ ክጽውዐኩም ከሎ ሀ ኣይትበሉ፣ ኣቤት ኣይትበሉ። ምኽንያቱ ትጽውዐሉ ሳጓ እንተ ደኣ ትርጉሙ ክፉእ ኮይኑ ዘመን ህይወትካ ኩሉ ከምቲ ሳጓኻ ኢኻ ክትከውን። ስለዚ ሳጓኹም ቸክ ግበርዎ፣ ትጽውዕሉ ሳጓ። ካብ ምንታይ ተበጊሶም እዮም ሳጓ ኣውፂኦምልኩም? ስለዚ ፕሊስ ሕማቕ ሳጓ እንተ ደኣ ኣለኩም ኮይኑ ካብ ሕጂ ንደሓር ንኹሉ ሰብ ንገሮ። ብሳጓይ ከይትጽውዑ ንገርዎ። እንተ ደይ ኮይኑ ብህይወትኩም ኢኹም ትጻወቱ ዘለኹም። ስም መጀመርታ ኣብ ባህሪኻ እዩ ትሰርሕ፣ ወይ ንባህሪኻ የባላሽዎ ወይ ንባህሪኻ የጸብቖ። ኣብ ገዛእ ርእስኻ እዩ ትሰርሕ። ስምካ ከፍርሰካ ይኽእል እዩ፣ ስምካ ክሰርሐካ ይኽእል እዩ። ምኽንያቱ ብተደጋጋሚ ትጽውዐሉ ንስኻ ስለ ዝኾንካ ከም ስምካ እዩ ዝገብረካ ስምካ። ካልኣይ ከ ስምካ ኣብ ምንታይ ይሰርሕ? ምስ መጻኢኻ ርክብ ኣለዎ ስምካ። ስለዚ ትጽውዐሉ ስምን ኣምላኽ ንዓኻ ኣዳልዩልካ ዘሎ መጻእን በበይኑ እንድሕር ኮይኑ ሜቢ ናብቲ ኣምላኽ ደዳልወልካ መጻኢ ከይትበጽሕ ትኽእል ኢኻ። እንተኾንካ ደይትበጽሕ ስምካ ክጎተካ ጅምር። ስም ኣብ ህይወት ዓቢ ተራ ኣለዎ። ስለዚ ሎሚ ነፍሲ ወከፍኩም ሓደራ ክብለኩም ዝደሊ፣ ቀዳማይ ናይ ስምኩም ትርጉሙ ቸክ ግበርዎ። ካልኣይ ትጽውዕሉ ሳጋ ትርጉሙ ቸክ ግበርዎ። እንተ ደኣ ትርጉሙ ዘይጠቅም ኮይኑ ብፍጥነት ቀይርዎ፣ ብፍጥነት ቀይርዎ። ምኽንያቱ ብሰንኪ ስምኩም ካብ ብዙሕ ነገር ክትተርፉ ትኽእሉ ኢኹም። ንኻልእ ሰብ ድማ ክትጽውዑ ከለኹም እንተ ደኣ ሳጎኦም ሕማቕ ኮይኑ ኣይትጸውዕዎም ብሳጎኦም። ኣይትጸውዕዎም። ምኽንያቱ በቲ ሕማቕ ሳጓ ብምጽዋዕኩም ጥራሕ ትተውጽዎ ቃል ኣብ ህይወቶም ትጽውዕዎም ዘለኹም ሰባት ብዙሕ ሕማቕ ነገር እዩ ዝገብር። ከይትጽውዕዎም ብሳጎኦም፣ ብስሞም ዝጸውዕዎም። እግዚኣብሔር ኣምላኽ ይባርኽኩም። ስምኩም ኣብ ገዛእ ርእስኹም፣ ኣብ ካራክተርኩም፣ ኣብ መጻኢኹም፣ ኣብ ጉዕዞኹም ዓቢ ተራ ኣለዎ። ተጠንቀቑሉ። ብነገር ኩሉ ጎይታ ምሳኹም እዩ። ተባረኹለይ። ስለዚ ሎሚ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ክትቅበልዎ እትደልዩ፣ እታ ኣብኡ ዘላ ናይ ዘለኣለም ህይወት ክትቅበልዋ እትደልዩ፣ እዛ ጸሎት እዚኣ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ይኣምን ኣለኹ ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ከፊሉ ከም ዝፈጸሞ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ፣ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጎይታ እዩ። ኢየሱስ ክርስቶስ ኣምላኸይ መድሓኒየይ እዩ። ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ። መንፈስ ቅዱስ ብሽም የሱስ ብእምነት ናብ ውሽጠይ ይቕበለካ ኣለኹ። ኣሜን። እዚኣ ጸሎት ዝጸለኹም ብጣዕሚ እኳ ሓጎሰኩም። በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም። ዘድልየኩም ሓገዝ ክንልእኸልኩም ኢና። ሻሎም።